በእምረት ንስሐ ድንግልና አኮኖ ብእት ለቤተ ክርስቲያን ንግሥት ወድሳ ለቤተ ክርስቲያን ዘበሃበ ያሬድ
ዘበሃበያሬድ ተመስረተ። አፄ ቅኔ
ለእግዚአብሔር አምላክ ክብር ሲሆን አምላክ ነስመራ ለፈዚያን ወላ ነጻይ ሰነሰቦ ለዚህ አከስ ጋር ያከደም ሆና አክቲከ ቶዳስ መንግስት ለዚህ አከ ይጀብሩ ወስቡ አዋወ ወመንፈስ ቅዱስ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሊቃውንት አይንተ እግዚአብሔር አቦታትና አበባምስቶት ሐዋርያት ኩላቱ ምእመናን አቦታትን አዴታትን ሕዋትን ሓትን ኣብዚ ቅዱስ ስፍራ ቅዱስ ሰማይ ሓሳብ ዝተኣከብኩ ከመይ ቀኒኹም ከመይ ሓዲኩም ከመይ ፀኒሕኩም ስም እግዚአብሔር አምላክና በሁሉ ሰዓትን በሁሉ ጊዜ ባና ዘመና ደግሞ ዘላለም ዓለም ዝኸበረ ዝተመስገነ ይሁን። ቅዱስ አምላክና እግዚአብሔር ካብ ዕለት ንዕለት ቆፅሉ ካብ ሰዓት ንሰዓት ነድኑ ብዝተቕዝበት ሕይወት ዓቢዱ ንሽም ኣብቲ ናይ ቅዱስ ታቦት ሰላምን ድሕረትን ዘምፃና ደሚና ክብሪ ምስጋና ውዳሴ ኣመወቅ ዕቤት ስነትን እግዚአብሔር አምላክ ይኹን። በረኸትን ረድኤትን ጸጋን ጽላዋን ሓለዋን ያዲና ብስሚ ማርያምካ ምስ ኩላትና ይኹን። ኣባይ በዓለከ ቅድሚ ታቦት ምውፃእና መልእኽቲ ክልተ ኣለና ናብኡ ካሕልፈኩ ሕጂ ኣቦና ማሕዳር ናዝ ቤተክርስትያን ሕፅር ዝበለ ቃል ሰላምታ ምስጋና ኢና ናባሽዋ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጀመሪያ ለሰማይ ምድርን ባህርን ፍጥረት እግዚአብሔር አምላክና ክብር ምስጋና ለቤትን ስደትና ወዳሴ ሰዓት ይሁን። በረከታ ለእግዚአብሔር ጎይታ አምላክ ማይፈለና ክብደትና ንግደት ኢየሩሳሌም ይወረና አስዒበ ማዕከል ቤተክርስቲያን ዝኮንኩም ሊቃውንቲ ቤተክርስቲያን አቦታት፣ ካህናት፣ ዲያቆናት ኩልኩም ምእመናንን ምእመናትን ትምህርት ሰንበት ኩልኩም ብሓፈሻ
بسلام ناس مساكم قاع ما بتزغبركم لما أزنا نمسكنكم بتكريستيان نزاو دامتنا قرون خون زغبركم لنا كلكم بحبشا كابرحكم كقربان مساكم بتعاملنا مسكنكم عسبكم بزيادة تفضلوا كل هاتكم قاع عن مساكم بدنا لما بدنا يوزالين بدنا كله زغور لنا تمام بابنا تعرفنا أقل أزبدك سازلهم درجة بقول وتنزل زجل بجلو ستالهم كلهم يهم زغورة يتنقل بتجبروا توصون جزاكمون نوراتكمون قلوبكمون نبتك سان كتقول قلوا كله عاونهم تجبروا زلهم تجبر زلهم زيادة سامهم ياكم عدي مريم ما بتفكر ودا ما مالتنا بتزلوا سجى خمسة للصحابة تباركون ولادنا من عنا مزاهم من لنا حج بعر أنا أبزي كوديم بسلام مزاهم ببحاجة الصوعين خلينا كل زبي يزرق بزلمو زابير عصهم ياكم بالدقيمة يغني راي نقولنا كليو تسمعنا مدلنا في الليزون ممارنا كايشي يمدشون غيرهم سمسو كيعرفتو وازيما كيعرفوا زي تحدنا بالنصي بتعني نقول اللي تللي موني زيادة كله حسب برغتنا كله قوم كل اسبوع نقول لكم هذا زحلق مين معناته تدمرتي مالي بدرو سلاحون اللي حاولنا يناس توهيبنا معناته حجنا ليش ملختي نوس هاجر سكت عملنا نوس هاجر سكت وانا صحابي هذا بيتون مسيلو كوي وكيل ماي هاجر سكت أوروباوي يناس حاولنا مسيلو هنا ماي نوس هاجر سكت حاولنا هذا بيتون وانا صحابي هتصير زبالة سلام تعلموا كلنا عقلكم በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም አቦታት ካህናት ከምኡ ሊቃውንት ናይ ቤተ ክርስቲያን ከምኡ መምህራን ዲያቆናት ብሓባር ህዝበ እግዚአብሔር ከመይ ሰኒዕኩም ከመይ ኣለኹም ከመይ መፂኹም እግዚአብሔር ዝተባረኸን ዝተቀደሰን ይኹን እግዚአብሔር ከምዚ ገይሩ ስለዝኣኻኸበና ክብሪ ምስጋና ይሰማዓዮ እዚ መደብና ካብቲ ማሊ ፍርቂ ዓዲ ብዋዜማ ጀሚሩ ምሸት ብደቅና ናይ ትምህርቲ ሰንበት መዛሙር ክንሰምዕ ሓዲርና ከምኡ ቦቦታት ከዓ ማሕሌት ሙሉእ ለይቲ ሓዲርና ብቅዳሴ ተዛዚሙሎ እቲ ተሪፉና ዘሎ ናይ መንፈስ ዘበለ ኩሉ ወዲና ኣለና ምናልባት ናይ ስጋ ዘበለ ከዓ ቅድስት ኪዳ ማርያም ኩሉ ግዜ ዕውቲ ስለዝኾነት መግቢ ተዳልዩ ስለዘሎ መሊዕና ብሰላም ናብ ቦታና ክንምለስ ንኡስ ሃገረ ስብከት ይፅውዕ ምናልባት ኣገዳሲ ክዛረበሉ ደልየ ዘለኹም ንኡስ ሃገረ ስብከት እዚ ቤተክርስትያንና ዘላቶ ኩሉ ኩነታት ኩላትና ንፈልጦ ኣለና ንስማዕ ዘሎ ኣብ ሚድያታት እውን ኩላትና ንስምዖ ኣለና እዚ ግን ንቤተ ክርስቲያን መፍርሂ ዘይኮነ ቤተ ክርስቲያን መትድዒ ምክንያቱ ኩሉ ግዜ ቤተ ክርስቲያን ኣብ ፈተና ግዜ ኣብ ፈተና ግዜ ከዓ መመሊሳ ከም ወርቂ እናተኮርዐት ትወፅእ ስለዚ ዝመፀና ዘሎ ምናልባት ብክልተ ነገር ክንሪኦ ኢና እቲ ሓደ መንፈሳዊ እቲ ካልኣይ ከዓ ብስጋዊ መጀመርያ ክንገብሮ ዘለና ንሕና ከም ቤተ ክርስቲያን ናይ ሰላም ሰባት ኢና እቲ ቀዳማይ ንገብሮ ናህና መሳርያ ከዓ ጸሎት ብድሕሪኡ ጾም ከምኡ ከዓ ኩለን ኣብያተ ክርስቲያናት ምህለላ ከዘውትራ ክኽእል ኣለዋ እዚ ጉዳይ እዚ ናይ ግድን ብሰላማዊ መገዲ ነቶም ከምኡ ዝሓስቡ ዘሎ እግዚኣብሔር ኣብ እዝኖም ሕሹኽ ኢሉ ንልቦም መርሚሩ ንልቦም ረቲዑ ኣብ ሰላም ክመልሶም ኩላትና ብጸሎት ንዖም እውን ክንዝክሮም ይግባእ
كلاي إذا نتقملوا نحن أبعد حكي سلزلنا حكاوي من جدول أجداسي سلزي بتكريستيان بزلوا عقبي نالوات أبزغ زردرات زي قالكو بتزجبا حكاوي من جدول لتبدأي كنتم متع سلزي يزلنا ما يجدن من الوات مناتات كنزي بس الخول إزجن يتي مجمرتها كروناون سلزخونه لبتكريستيان كثير المساء بزوح فترات سلزلو كلنا حزب እግዚአብሔር ለዚህ ተገዲስና በተክርስቲያ እናፍር حلوة كمول علخلها يولدنا تنقلهم لزوم حجيز ولوت زلو فكنا قول خد اخوينهم هاو حدا عمل سقع 10 عمل راح يمسانا ابزو ونازي ሃይማኖቶም ሃገሮም ባህሎም ከነለልየሎም እንተዳ ዘይቂልና ዞም ቆልዑ እዚኣቶም ድሕሪኡ ካብ 13 16 ዘሎ ዓመት ኣብዚ ሃገር እዚ ፈታኒ ግዜ ድሕሪኡ ዘሎ ድሕሪ 18 ዓመት ከዓ ኩላትና ንፈልጦ ኢና ስለዚ ከም ቤተክርስትያን ከም ወለዲ ደቅና ንኣሽቱን መንስያትን ክሓቁፍ እቲ ዝግባእ ጌርና ከዓ ኣብቲ ዝግባእ መስመር ከነምስእ ንኡስ ሃገረ ስብከት ኣብ እዋን እዚ ከም መፅዋዕታ የቕርብ ቀፂሉ ክንብሎ ንደሊ ሓድነት ቤተክርስትያን ሓንቲ ጥራሕ ኣይኮነትን ኦስሎ በይን ኣይኮነትን ኦስሎ ናይ ሙሉእ ኖርዌይ ናይ ሙሉእ ኤውሮፓ ናይ ሙሉእ ኩሉ ኦርቶዶክስያ ስለዚ ኩላትና ኣብያተ ክርስቲያናት ማሕበራት ተሓባበር ኣብ ዘድሊ ዘበለ ከዓ ብሓደ ክንሰርሕ ኢድን ጓንትን ክከይድ በዚ ኣጋጣሚ ንኡስ ሃገረ ስብከት ይስውዕ ተጀሚሩ ዘሎ ናይ ትምህርቲ ሰንበት ኣሎ ቀፂሉ እውን ኣብ ኩሉ ክሰጋገድ ስለዚ ሓድነት ይድለ እቲ መጨረሻ ክብሎ ዝደሊ ቤተክርስትያን ሌላ ክትገብር ኣለዋ ሌላ እንድሕር ክትገብር ዘይክኢልካ ወፂኻ ኣለኻ የለኻ ንስኻ ጥራሕኻ ትነብር ዘለኻ ስለዚ እቲ ኣገዳሲ ዘሎ ኣብዚ እዋን እዚ ንሕና ኣብዚ ንነብረሉ ዘለና ዓዲ ምስ ኩሎም ዝንቀሳቐሱ ናይ ውልቅን ናይ መንግስትን ክንተሓባበር ክንክእል ኣለና ቤተክርስትያንና ክንገልፃ ክንክእል ኣለና ቤተክርስትያንና ካብ ውሽጢ ከነውፅኣ ክንክእል ኣለና ቤተክርስትያንና ካብ ውሽጢ እንተደኣ ዘየውፅናያ ፅባሕ ንሕና ግዳይ ክንከውን ኢና ስለዚ ግዳይ ሽግር ከይመፀና ከሎ ኣብ ዝኾነ ዝግበር ኣብ ቤት ትምህርቲ ኣብ ባርመሃጌ ምስ ፖሊስ ምስ ኮሙና ምስ ኩሉ ናይ ግድን ሌላ ክንገብር ክንክእል ኣለና ስለዚ በዚ ዘሎ ኩሉ ኩነታት ቤተክርስትያንና ናይ ግድን ክትስእ ክትክእል ኣለዋ ዓይንና ክንከፍት ክንክእል ኣለና በዛ ዘይኮይኑ ግን እቲ ዝመፀና ዘሎ ሕጂ ሎሙሎ ናይ ሎም መዓልቲ ናይ ፅባሕ ድሕሪ ፅባሕ እውን ምስ ዝሪኦ ዘለና ህሉ ኩነታት እናበርትዐ ክኸይድ ስለዝኾነ ናይ ግድን ኩላትና ብፍላይ ወለዲ ናይ ደቅና ኩነታት ኣፀቢቕና ክንትጋእ ይግባእ ብድሕሪኡ ምናልባት ከም ሓበሬታ ቤተክርስትያን መለለይካ ናይ ውለት ክህነት ናይ ካህናትን ናይ ዲያቆናትን ትሓትት ኣላ ሽጋዕ ሕጂ እውን ቀፃሊ ዘሎ ዝኾነ ውለት ክህነት ኣብ በቤተክርስትያኑ መፂኡ ክምዝገብ በዚ ኣጋጣሚ ትፅውዕ ከምኡውን ንምእመናት ዝኸውን ካርታት ዓዲላ ስለዘላ ካብ ቤተክርስትያንና መፂና ክንወስድ በዚ ኣጋጣሚ ንኡስ ሃገረ ስብከት ክሕብር ይደሊ የቐኒየለይ ንዝዕድል ዝሃብኩምኒ እግዚኣብሔር ሰላምን ፍቅርን የውርደልና እዚ ዘለና ሃገር ከምኡ ሃገርና ከዓ ብሰላም የንብረልና ቃልዮ ተስማዕና ናቶሪቶም ኣባይ ማዕረከ ገለና ነገር ሁለይቲ ማይ ካሃር ሓዲሩ እዚ ታቦትና ክንወፅእ እግዚኣብሔር ስለዝፈቀደልን ሕጂ ዝሓጌርና ኣሎ ስለዚ እግዚኣብሔር ኣመስግኖ ልዕልና أنا أعرف أنني عمي زغلنايو كلنا زوما بولا قدينا دغم وصينا مالتنا شعور داوت عجلون غاني يتكلت وصينا مالتنا حتى بدحي كلنا ندغم وصا كل شامانا نبرتنا حنا بديمو ندغر كنتري عامل زورينا مالتنا كل سنه يوصا اسنا ونقول بزح بزمو كله بتحضير موصلو والله إذا تعطت دولكم كم دوا بعد حزور.
موتي بزترا حين التركم تحتوي سلزلنا زوم بزلنا بتاعتي موسى زوم بزلوها بزي وصول يعني تصاور كان سامع هذه أمهر على السلام عليه عليه شكرا كثيرا أنا لو جامير أبسط حسن جلبس حسن جلبس هذا جالس أبونا دوسنا تيجي
Nasıl? شوي هذا بس انت لازم لا لا وسواره تثبت دي هذا كريستيان موضوع مارسي كمان تقول لهم كمان بيسابقون كتفيل مغنياتهم الساعة في سلام كتبارو بيزيد فوز سلام إذا ما لك أو تيس بيس لهم سكت كتفيل موتهم على اختلاف من بدو بيزيد شو سلام تبعها